ኢንተርቴይንመንት። እግሪ መሬት ዝሓለፈ ታሪኽ ጽንዓት፣ ጽንዓት ዝሕብሩ ኣለዉ ጀጋኑ። ዘክርዮ መሬት ዝሓለፈ ታሪኽ ጽንዓት፣ ጽንዓት ዝሕብሩ ኣለዉ ጀጋኑ። ደብዳበታትካ ኣብ ብስክሊት ብዝጸንሑ ብዙሕ እዮም ከዛረቡና። እዚኣ እውን ሓንቲ ካብተን ፍሉያት ደብዳበታት እያ። ውሽጣዊ መንቀሳቐሲ ፍቓድ ካብ ክፍሊ ኣሃዱ ምስናዕ ህዝባዊ ግንባር ሓርነት ኤርትራ፣ ህዝባዊ ሰራዊት ሓርነት ኤርትራ ዝብል ኣብቲ ላዕሊ ተጻሒፉ ኣሎ። ምሉእ ስም ኢላ ሓቢራ፣ ካበይ ናበይ ትንቀሳቐስ ኣለኻ፣ ዕለት ምንቅስቓሳትካ፣ ምኽንያት ምንቅስቓሳትካ። ካብዚ ኩሉ ሕጂ እዚኣ እንታይ ኢኻ ትብላ? ኣርማ፣ ማሕተም። ማሕተም፣ እዛ ማሕተም እዚኣ ነቶም ኣብቲ እዋን ዝነበሩ ዓብዪ ዝኽሪ ከም ትኸውን ዓባይ ቅርሲ እያ። ብዘይ ንሱ ከዓኒ ምኽንያት መንቀሳቐሲ ንዝብል ዝያዳ ዓዚዙ ተራእየኒ። ምኽንያት መንቀሳቐስስ ካብ ደጀን ናብ ድፋዕ ኮይኑስ ምዕባለ ምርኣይ። ድፋዕ እዚ ንፈልጦ ድፋዕ እዩ። ምትኳስ ዘለዎ፣ ምቅታል ዘለዎ፣ ምድማይ ዘለዎ፣ መስዋእቲ ዘለዎ፣ ረሃጽ ዘለዎ። ኣብዚ ደኣ እንታይ ምዕባለ ነይርኩም ድዩ? ምዕባለታት ብኣተረጓጉማ ዘንጸባርቑ ንብረት ኣይኮኑን። ሰብኣዊ ኣተሓሳስባን ረቂቕ ነገራትን ናይቲ ሰብ እዩ ምዕባለ። ኣብኡ ነንሕድሕዱ ዝተሓላሎ ድፋዓት ኣሎ፣ ዝተሓላሎ ሰብ ኣሎ፣ ዝተሓላሎ መንፈስ ኣሎ። ኣብቲ ድፋዓት ረቀቕቲ ነገራት እዮም ዘለዉ። እምነት እዮም ከዓ ነቲ ድፋዓት ደው ዘብሎ። ኣብቲ ድፋዓት ብሓደ ደቂቕ ክንዲ ጻጸ ዝኾን ፍጥረት ኣኻውሓት፣ ጎቦታት፣ ሰማይ ሰማይ ዝዕዘሩ፣ ተረተር ተረተር ዝዕዘሩ መወዳእታ ዘይብሎም ድፋዓት እዮም እዚ ተቐዲዶም። ብፍላይ ግዜ ሻድሻይ ወራር ዝተዳለዉ ድፋዓት ሰለስተ መታኾሲ ወይ ከዓ ሰለስተ ድፋዕ እስካብ ከባቢ ድፋዓት ናይ ጥቓ ኣፍዓበት ኢና ነርና። ኣብዚ ዝወሰደ ጉልበት፣ ኣብዚ ዝተቖረጸ ኣግራብ፣ ኣብዚ ብዙሕ ነገር ዝኾነ ክንዲ ምንታይ ኣግራብ ናብቲ በረኽቲ ጎቦታት ከተደይቦ ቀሊል ነገር ኣይነበረን። እዚኦም ኣብኡ ኾንካ ከዓ ነዚ ሰሪሕካስ ሓደ ሓደ ግዜ ነታ ትመጽእ ኤርትራ ሲምቦል ዝኾኑ ወይ ምልክት ዝኾኑስ ኣብቲ ጎቦታሲ ካብቶም ብቦምባታት ተደርብዩልና ኣጋንእ፣ ሕጂ እዚ ክላስተር ዝበሃል ማለት እዩ፣ ናይ ብሪምሪም ባኞ ተባሂሉ ተሰሪሑ። ባኞ ኢሉ ተሰሪሑስ ብታሕቲ ከዓ ዕንጨይቲ ዝተወተፈ፣ ኣብኡ ማይ ትመልኦ። ክትሕጸብ ኣይትኽእልን ካብኡ። ናብኡ ናብቲ ጎቦታት ማይ ንስተ እውን ንጋዶ ንኽተደይብ ቀሊል ኣይነበረን። ግን እቲ ምስልታት እዩ፣ እቲ ውክልና እዩ። ውክልና። ብቐልሃታት ጌርካ ካርታ ኤርትራ ትስእል። ኣብቲ ብምሉእ ዘለካ፣ ካብ ኣይትበልዕን ግን ትሰርሕ፣ ዘይበልዕ ዝሰርሕ ክትርኢ ምዕባለ እዩ፣ ብሰብኣዊ ኣተዓቓቕና ክትሪኦ ከለኻ። ስለዚ ኣብ ድፋዓት ዝተሓላለዉ ነንሕድሕዶም ዝጠማመቱ ድፋዓት ኣለዉ፣ ዝተሓላለዉ ሰባት ኣለዉ። ብእምነት፣ ብሓደ እምነት ዝተኣሳሰሩ ሰባት ምርኣይ ቀሊል ምዕባለ ኣይነበረን። ኣነባብራ ንባዕሉ፣ ኣነባብራ ነቲ ከቢድ ነገራት ጼርካ ንዑ በዲካ ክትሓልፍ ምኽኣል ቀሊል ምዕባለ ኣይነበረን። ኣብዚ ሸውዓተ ኣደነቕቲ ናይ ጥንታውያን ነገራት ኢልና ንሓስቦም ኣለዉ። ፒራሚድ ኢልካ ትሓስብ፣ ዓበይቲ መናድቕ ናይ ቻይና ኢልካ ትሓስብ። እዚኦም ኣሰራርሖኦም እዮም። ንስንዖም ነቲ ባህሎም፣ ነቲ ኩሉ ኩነቶም ከዓ ገለ የብል። ኣብ ገድሊ ኤርትራ ከዓኒ እዞም ድፋዓት እዚኣቶም፣ እቶም ኣብቲ በረኽቲ ሓኺርካ እቲ ቋምቶም ጸላእን ኣብኡ ዝነበሩ ሰባትን ከመይ ምዕባለ ዘይኮኑ፣ ብሰብኣዊ ኣፈጣጥራ ረቂቕ ነገራቶም ኣብ ሓደ ኣስሚሮም ዝነብሩ ኣዝዩ ናይ ሽዕኡ ዋላ እውን ንዝመጽእ መዋእላት ምዕባለ እዩ ብሰብኣዊ መዐቀኒ። ብፍላይ ኣብ ትምህርቲ ሲ ኣብ ብድሆ ጻዕዳ ሓመድ ነይሩ። እዋ። ሰሜናዊ ሳሕል እዩ እዋ። ብድሆ። እዋ። ንግንባር ናቕፋ ናብኡ ከይዶምስ ሓመድ ኩዒቶም ብክሻታት ሓመድ የምጽኡ። ጻዕዳ ሓመድ ማለት እዩ። እዋ። ንዕኡ ተለጋጊጉ ቦኺዑ ናብ ኩርሻ ይቕየር። ንሰሌድኡ ዝምልከት ናይ ቦምባ መዳፍዓት ሒዙ ዝመጽእ ኣሎ፣ ሰናዱቕ ንዕኡ ሰጢሕካ፣ ፈንጢሕካ ጸሊም ናይ ካርቦንን ብዘይትን ገለ ሕብሪ ተልክዮሞኒ ጸሊም ሕብሪ በቲ ብላክቦርድ ይኸውን። በቲ ከዓኒ ጻዕዳ ሓመድ ኣምጺእካ ዝተዋሰበ ይኾንካስ ኩርሽ ይስራሕ። ገሊኣ ኣብ ናይ ጸባ ትጽሕፍ፣ ገሊኣ ኣብቲ፣ እቲ መምህር ከኣ በዚ ኩርሽ ይምህር ማለት እዩ። ወዳኢኖ ዝበሃል ኣሎ ሓደ ምሁር ካብ ገድሊ ኣሜሪካ፣ ካብ ኣሜሪካ ንገድሊ ዝመጸ እሞኒ ኣብቲ ምሁር እዩ። ኣብቲ ኣሃዱ ምሳና ገልጠም ይብል፣ እዚ ኩሉ ትምህርቱን ገለን ይኸይድ ምሳና። ሓደ ግዜ ርእይቶ እንታይ ይብል ከም ዝክሮ፣ እዞም ብጾትናሲ ኣዝዮም በላሕቲ እዮም። ብጥበቦም ሰሌዳ ሰሪሖም፣ ብጥበቦም ኩርሽ ሰሪሖም፣ ርሳስ ክሰርሑስ ገለ ኣንፈታት ዘይንህቦም ገለ። ርሑቕ እዩ ሕጂ ናብቲ ምዕባለ ዝነበርናዮ፣ ስሒቕናዮ። ሰርጎም ስሕቑ ገለ፣ ካብቲ ቁም ነገር ናብ ጭርቃን ዘቢሉ። ኣይ፣ ምናበካኒ ወዲ ዳኞ ገለ ገለ ተባሂሉ ኣብቲ ቦጦሎኒ ክልተና ነይሩ። ብኸምዚ ይፍለጥ ወዲ ዳኞ። ዘይከኣል ግን ኣይነበረን። ይከኣል። ኣይነበረን፣ ከኣል። ይከኣል ነይሩ። ይከኣል ነይሩ። ይከኣል። ምጻእ ጻዕዳ ሰራዊት ምጻእ፣ ተረባረብና ብሓጺር፣ ብፍሉይ ሕታምና ንዘክር። ኩምራ ሓጺን ወስኽ ሰራዊት፣ ንምቕጻል ናይ ሃገር ሰዊት፣ ኣይቅህምን ብውራ ውራ፣ ምርብራብ መስርሕ ናይ ሰውራ። ጉድ ናይ ብስክሊት ኢልካ ኣይውዳእን እዩ ዓይኒ ድሙ። ሓንቲ ካብዚኦም ምስዚ ተኣሳሲራ እትኸይድ ከኣኒ ፍቕሪ ዝበሃል እዩ። ኣነ ብዙሓት ሰባት ሰሚዐ ኣለኹ። ብፍላይ ድማ ጸላእቲ። ጸላኢ ጽቡቕ ክቐብኣካ ኣይጽበን ኢኻ። ግን ብዓይኒ ጸላኢ ጥራይ ዘይኮነ እውን ገለ ሰባትሲ ተጋደልቲ ኣራዊት፣ ጨካናት እዮም ዝግለጹ። ምስ ዘለዎም ኣፋሩ ምዃኖም ድዩ፣ ዋላስ ካልእ እቲ ፊዚካላዊ ብቕዓቶም ድዩ፣ ኣካላዊ ጥንካረኦም ድዩ፣ እዚ መጽናዕቲ የድልዮ ይኸውን እዩ። ግን ተጋደልቲ ብሓቂ ጨካናት ድዮም? ሓቂ ድዩ? ትሰማምዓሉ ድያ? ይሰማማዕ። ክንዲ ተጋዳላይ ፈቃር ኣሎ ኢልካ እንተተሓሲቡ ፈጺምካ ኣይኮነን። ምኽንያቱ ንኽቐትለካ፣ ክጉዕጸካ፣ ናይ ሓዋሉ ክሓልፈካ፣ መሬትካ ክግብተካ ዝመጸ ማሪኽካ፣ ተኸባኺብካ፣ እዚ ብዙሕ ሓልዮት ኣርኢኻ ንዓዱ ክትመልሶ፣ ኪኖዚ መግለጺ ፍቕሪ የለን። ካልእ ብሰብኣዊ መዐቀኒ ከምቲ ኩሉ ሰብ ብኽልተ ዝቖመ ሰብ እዩ ተጋዳላይ። ኩሉ ጠንጢኑ ነቲ ዓለማዊ ጉዕዞኡ ኣቋሪጹ ሃገር ንኸምጽእ ኩሉ ገዲፉ ከፍቅር እንዳተገበኦ ጾታዊ ፍቕሪ ማለት እዩ። ንዕኡ ገዲፉ ናብ በረኻ ወፊሩ። ኣደ ክትፍቀርን ክትሓቑፈካን ዝግብኣ ፍቕሪ ኣደ ኣሎ በቲ ሓደ ገጽ፣ ፍቕሪ ውላድ እውን ኣሎ። ውሉድ ኮንካ ክትከይድ ፍቕሪ ወላዲት ይድልየካ እናነበረ ከሎ ፍቕሪ ኣዴኻ ተጠንጥኖ። ግን እቲ ጠንጢንካ ዝወሃብ ነገር ስለ ዘለካ እዩ። መሪር መግዛእቲ ደርቢኻ ምቁር ናጽነት ንምምጻእ እዩ። እምነታሲ የፍቅሩና እዮም መላእኽቲ ኢልና ንኣምን እንተ ደኣ ኮይንና፣ ይህቡ እዮም፣ ምሃብ እዩ። ይህቡና፣ በጃ ሓልፉልካ፣ ይሕልዉኻ፣ ካብ ጸረ ሰናያትን ካልኦትን ይሕልዉኻ። ተጋዳላይ ከኣኒ ሂቡ ንፍቕሩ ዝዓግብ እዩ። ሂቡ ንፍቕሩ ዝዓግብ፣ ምሃብ ፍቕሪ እዩ፣ ምቕባል ዕዳ እዩ። ስለዚ ዝህብ ፈቃሪ እዩ፣ ዝቕበል ከኣ ዕዳ ተቐባሊ እዩ። ስለዚ ተጋዳላይ ኣፍቃሪ እዩ፣ ወሃቢ እዩ ነይሩ። ምስዚ ብምትእስሳር፣ እዛ ሕቶ ቀዲመ ዝበልኩኻ፣ ካብዚኦም ደብዳቤታትካ ብምብጋስ እየ። እዞም ደብዳቤታት እዚኣቶም ናይ ፍቕሪ ደብዳቤታት እዮም። እዚ ምናልባት ኣነ ክመሃር ከለኹ ኣብ ሻድሻይ ሻውዓይ ክፍሊ ገለ ዝገብሮ ዝነበርኩ እዩ። ልቢ ጌርካ ኲናት በቲ ትስንጥቆ ገለ መለ እሞ ገለ። እንደገና ዝተወረቐ ኸኣ እዚ ኸኣ ኣሎ። ወይለይ ተጋደልቲ ኣብ ፍቕሪ እውን ሓያላት እዮም ዘብለኒ። እዚ ይነበብ ከኣ እያ ኢላ ኣላ እዛ ሰዳዲት ኣፍቃሪት ብጸይትኻ ተጋዳሊት። ይነበብ በቃ ኢላ ኣላ። ዕለቱ ኣለዎ፣ ኩሉ ነገራቱ፣ መብጽዓታቱ ኣለዎ፣ ምስጢራቱ ኣለዎ። ብዛዕባ እዚ ፍቕሪ ገድሊ እስኻ ከም መንእሰይ ኣብቲ እዋን እቲ። ሕማቕ ኣጋጣሚ ኮይኑ ዕምባባታት ኣብ ዘይተወሃሃበሉ ግዜ ኢና ኣፍቂርና። ዕምባባ ሓደ ሓደ ግዜ ኣብ ክረምቲ ትርእዮ፣ ገለ ጣዕሚ ወይ ጽባቐን እንተልይዎ፣ ከም ዝኾነ ግን ከም ሰብ ምስ ዕምባባ ዝተኣሳሰር ባህርያዊ ሓቅታት ኣሎ። እዚ ደሓር ሰውራ ምስ ዓበየን ምስ ማዕበለን እዩ እዚ ተጻሒፉ ዘሎ ናባይ እዩ። ሕሱም መግዛእቲ ሒዙና እምበር ከመይ ኣይንፍቅርን ኣይንፍቀርን። ምስ ወለደይ ከይተላለኹ፣ ምስ መሳተይ ከይተላለኹ፣ ንእስነተይ ከየስተማቐርኩ፣ በሪ ባዕዲ ካብ ቤተይ ተሰለፍኩ። ግን ፍቕርና ካብ ብዙሕ ፍቕርታት ይበልጽ። ናይ ተጋዳላይ ፍቕሪ ካብ ዓሌት፣ ካብ ወገን፣ ካብ መዋስብቲ ዝበሃል ነገር የለን ኣብ ገድሊ። ንገድሊ ዝበደሀ፣ ንገድሊ ዘፍቀረ ይፍቀር። ንገድሊ ዝበደሀት፣ ንገድሊ ዘፍቀረት ተፈቃሪት ትኸውን። ግብዝ ንገድሊ ዝሓዘ ኣይፍቀርን እዩ። ማለት ዋላ ማለት ቦምባታት ዝውርውር ጅግና እዩ፣ ይፍቶ ይፍቀር፣ ክትሓቕፎ ትብህግ እታ መጋድልቱ። ንስኻ እውን ከምኡ ንስኻ ከዓ ከምኡ ማለት እዩ። እሳ ተመሳሳሊት። ኣብዚ ብሄር ኣይመፅእን እዩ፣ ዓሌት ኣይመፅእን እዩ። ካበየናይ ጫፍ ኩርናዕ ናይ እዚ መሬት መፂኻ ኣርእስቲ ኣይኮነን። ሳዕድያ ምስ ግሬ ትዋሰብ። ፅቡቕ ንገድላን ንሃገራን እትዋሳእ ሳዕድያ ነቲ ግቡእ ሃገሩ ዘፍቅርን ቦምባታት ዝውርውርን ፀላእቱ ዘምክንን ገሬ ማዕርኡ እያ። ኩሎም እቶም ኣብ ሕብረተሰብና ዝነበሩን ምስአን ዝኸዱን ኣይብፅሕዎን እዮም። ምስኣ ሓንቲ መዓልቲ ብፃይነት ዝምድና ወሰኾ። ዝምድና ማለት እዩ። ዝምድና ኢና ንብሎ። ኣፍቃሪተይ ኣፍቃሪትካ ዝበሃል ኣይነበረን። ምሳኺ ዝምድና ክገብር ደልየ ኢኻ ትብላ። ሃገሩ ዘፍቅር ይፍቀር። ሃገሩ ግብዝ ዝሓዘ ኣይፍቀርን። ሙሽሙሽ እዩ ማለት እዩ። ኣይፍቶን እዩ። ምስ ሰልዲ፣ ምስ ንዋት፣ ምስ ገለ ዝዕቀን ፍቕርታት ኣይነበሩናን። ጅግና ንጅግና ተፍቅሮ። ብኡ ከዓኒ ኣብ ሓንቲ እንሶላ፣ ኣብ ሓንቲ ሶቭየት እትበሃል ንእስ ዝበለት ወይ ቴንዳ ክትከውን ትኽእል፣ ኣብኣ ሓድሩ። ኣብቲ ምሕታት ከ? ኣብቲ ምሕታት ኣሎ። መጀመርያ ሓቲትካ ዲኻ? ሓቲትካ? ሓቲተ እየ። ኣጋጣሚ ሲ፣ ተመስገን ኣብርሃ ዝበሃል መጋድልቲ ነይሩንስ፣ ሰውራ ምስ ነውሐ፣ ምስ ነውሐስ፣ ኣታ ወዲ ንቡር ከይጠዓምካ ኣይትስዋእ፣ ንቡር ከይጠዓምካ ኣይትስዋእ ገለ እደጋግመኒ ነይሩ። እዋ። እታ ፍቕሪ ድያ ንቡር? ንቡር ዋላ ጾታዊ ርክብ ኣለዎ። ኦኬ። ጉብዝና ዝደፍኦ ከዓ ስምዒት ኣሎ ብውሽጢ። ስለዚ ሓደ ግዜ መግቢ ክትወስድ ኢላ ካብ ሳልሳይ ጋንታ ናብቲ ናይ ሓይሊ መእከቢ ኣብቲ ዘለኹ ቦታ ክትመፅእ ሂኣሞ ይፈትዋ ባህ ትብለኒ። ነይሩ ስጋብተን ኣእዱግ ዝመፃ መግቢ ዝመፅእ ገለመለ ሓምሊ ክትሓማምል ስለ ዝነበራ ሓምሊ ክትሓምል ምስ ከደት ከተሓምላ ኢለ ከይደ። ሽዑ እንታይ ኢለ ከም ዝጅምሮ እውን ኣይፈልጥን እየ። ምሕማል ኮይኑ ምስ ኣዘኒ ንሓምል። ሓምሊ ክሓምል ኣይኮንኩን ከይደ። ብዝኾነ ብሱልን ጥረን ክሓማምል ምስ ጀመርኩ ዘይከውን ትሕውሰለይ ኣለኻ ትብለኒ። ኣነ ዝደለኹ ካልእ፣ ንሳ ትብለኒ ዘላ ካልእ። ፋሕ ኢሉና። ኣብ መወዳእታ ምሳኻ እንድየ ዝምድና ክገብር ደልየ ገለ ኣለዎስ ክሓስበሉ እየ። ክሓስበሉ እየ ማለት ከዓ ቀሊል ነገር ኣይኮንኩን። ኣብያትካ ማለት እዩ። ድሕሪኡ ካልእ ሰብ እንተሰሚዕዎ ሕፍረት እዩ ክስምዓካ፣ ዘይኮን ጌርካ እዩ። ብዓብኡ ከዓ እቲ ባህልን ገድልን ናይቲ ሕብረተሰብ ፍልይ ዝበለ እዩ። ስለዚ ብድሕሪኡ ሓሚመ፣ ረሃፅ ብረሃፅ ኮይነ፣ ከይደ ኣብቲ ኣንደርግራውንድ ንዝተወሰነ ጃጅየ። ከይዳ ንሳ ብሓደ ናብኡ ዝመፅእ ዝነበረ፣ እቲ ዓንተበይ ዝበልካንስ ሕራይ ኢለካ ኣለኹ በለት። ህዝባዊ ግንባር ሓርነት ኤርትራ፣ ህዝባዊ ሰራዊት ሓርነት ኤርትራ፣ ግንባር ከረን ግዝግዛ፣ ዕለት 6 ወርሒ 11 1989። ትብጻሕ ናብ ዝኸበርካ ስንኩል ብጻይ ዕቑበ ኪዳነ ዓይኒ ድሙ። ብመጀመርታ ካብ ሰማይ ዝረሓቐ፣ ካብ ውቅያኖስ ዝጠለቐ፣ ምዉቕ ብጻያዊ ሓልዮት ዝመልኦ፣ ካብቲ ኩሉ ግዜ ኣብ ምዝካርካ ዝርከብ ህዋሳተይ ዝተበገሰ ምዉቕን ዝዓዘዘን ዝኸበረን ሰላምታይ፣ ንኹሉ ኣብ መንጎና ከም ግመ ኮይኑ ከዊሉና ዘሎ ባህርያዊ መሰናኽል ጥሒሱ፣ ከም ሳትላይት ኣብ ኣየር እናንሳፈፈ፣ ኣብቲ ንስኻ ዘለኻዮ ክቡር ናይ ጀጋኑ ስፍራ ብሃንደበት ደበኽ ክብለካ እምነ። ቀጺለ ድማ፣ ኣብቲ ምእንቲ ክብረት ሃገር፣ ድሕነት ህዝቢ፣ ፍርቂ ኣካልካ ጎዲሉ፣ ደኺመ፣ ጸሚኤ፣ ጠምየ፣ ሰንኪለ ከይበልካ፣ ተዋፊርካ ትሰርሓሉ ዘለኻ ክቡር ዕላማ ዓወትን ኣሳልጦን ክትረክብ እምነየልካ። ብዝኾነ፣ ኣብ መወዳእታ ንኹሎም ሓርበኛታት ሰላምታ ኣብጽሓለይ። ንፍናን ብዙሕ ሰላም ሰላም እናበልኩ እፋነወካ። ቻው ቻው፣ ዓወት ንሓፋሽ። ናብ ብሃንቀውታ ዝጽበየካ ዑቕበ ኪዳነ ዓይኒ ድሙ፣ ንኡስ ክፍሊ ምስናዕ ጽርበት ዕንጸይቲ መራፊት፣ ካብ ጽርሃ ዘርኣይ ጓል ዘርኣይ፣ 333 ግዝግዛ፣ ግንባር ከረን። ሻማ ኢንተርቴይንመንት።